سلام سلام تخاتلتي كميل لهم أنا إجزابير استمسجني خون دهناي عمنا لما عنت مدبي مكور صوتها وركب عجبابرا ميلاتات حزلكم مسئل لخو مدبنا لايك بمقبار جمرو نزي channel حدش زخونكم سبات لايك شير سبسكرايب بمقبار ناي channelنا سدرا نخد كونو بخبري حتت نامنا لما عنتي فيديو كاتو خلخو صوتها وركب ناي بعلو زخونه قدم خونت اللو تقدمي انتايو زبل نجر كنري تلنا صوتاو ركب زتبابع environment مو عاليو ويكا صوتاوي ركب زتبابع condition مفتاريو إذا مالت ولا قاتري صوتاو ركب أي تكبروا كاب جزا ندق ويكا كاب جزا نسرح خطوة صوتلهم ويكا صوتاو ركب زتبابع environment ويكا صوتاو ركب زتبابع condition فتيركم كاب جزا خطوة صلكم زي أبعال جزاخي دوباميني زبهال هرمون نممنጫው زحجزن ناي تحواس سمعيت كسمعو زحجزن يو سلازخونه نغو تلعيلو زنبره سمعيتاتو مشت ناب جزاخ ملسن كلو نزي سمعيت እና ዘከረን እና ደለይን ከምለሲ ማለት እዩ ንግሆ ክወፅን ከሎ ዝፈጠር ኩሉ ናይ ተሐዋስ ስምዒት ብምሕሳብ ምሸት ንዓኺ ወይ ከዓ ንዓኣ ንምሕጓስ ክትገብርዎ ዘለኩም ነገራት ክንርኢ እንተለና እቲ ቀዳማይ ኮይኑ ንረኽቦ ጽሬትኩም ምሕላው ሻወር ምግባር ከምውን ቀትሪ ዝወዓለ ክዳንኩም ቅያር ስንኹም ምጽራይ እንተ ተኻይሉ ርቕ ዝበለ ቢጃማ ወይ ከዓ ርቕ ዝበለ ናይ ለይቲ ክዳን ክትገብሩ ኣለኩም ብውሽጡ ድማ ምንም ዓይነት ፓንቲ ዘይ ምግባር ነቲ ጾታው ርክብኩም አድላይ ክኾን ይኹ ማለት እዩ ኣብ ውሽጢ ምንም ዓይነት ፓንቲ ዘይ ምግባር ናይ ባዕሉ ዝኾነ ኣስተዋጽኦ ኣለዎ እዚ እንታይ እዩ ዝብል ነገር ክንርኢ ተለና ታጓልን ስቴቲ ወይ ከዓ ታባዓልቲ ቤትካ ብልዕትኻ ብምርኣይ ትረኽቦ ናይ ባዕላ ዝኾነ ዓግበታት ስለ ዘለዋ ጓልን ስቴቲ እውን ናብ ጾታው ርክብ ክትኣቱን ከላ ካብቲ ወዲ ወይ ከዓ ካብ በዓል ገዛኺ ብዝለዓለ መጠን ጽሬትክ ክትሕልውን ሓንጎልኪ ንጾታው ርክብ ጥራሕ ድሉ ክትገብርዮ ነለኪ ሪላክስ ኮይንኪ ንበዓል ገዛኺ እኽልቲ ከም ዝኾንኪ ኮንፊደንስ ተሰሚዕኪ ናብ ጾታው ርክብ ክትኣቱ ክትክእለለኪ ቀፂሉ ንሪኦ ድማ ናይቲ መደቀሲ ክፍልኹም ኮንዲሽን ከመይ ክኾን ኣለዎ ዝብል ነገር እዩ ልስልስ ብዝበለ ድምፂ ደርፊ ምኽፋት ናይ ጾታው ርክብኩም ጽቡቕ ንኽኸውን ወይ ከዓ ዓጋባይ ንኽኸውን ናይ ባዕሉ ዝኾነ ኣስተዋፅኦ ኣለዎ ሽምዓ ብኽልተ ፀግዒ ዓራትኩም ምግባር ናይ ባዕሉ ዝኾነ ጥቕሚ ኣለዎ ናይ ሽምዓ ጥቕሚ እንታይ እዩ ዝብል ነገር ክንርኢ ተለና ሓደ ግዜ ደቂ ኣንስትዮን ደቂ ተባዕትዮን ብሰውነትኩም ወይ ከዓ ብናይ ሰውነትኩም ቅርጺ ዓርሰ እምነት ዘይክስምዐኩም ይኽእል እዩ ኣብዚ ግዜ እዚ ዝፍጠር ቴንሽን ኣሎ እዚ ቴንሽን እዚ ሽምዓ ኣብሪኹም ጾታው ርክብ ብትገብሩሉ ግዜ ናይዚ ቴንሽን ናይ ምቕናስ ናይ ባዕሉ ዝኾነ ኣስተዋጽኦ እኒአዎ ማለት እዩ እተን በሪህን ዘለዋ ሽምዓ ዘሪኦ ዝተወሰነ ፓርት ናይ ኣካልና ስለ ዝኾነ ናጽነት ዝተመልኦ ወይ ከዓ ኣዕጋባይ ዝኾነ ጾታው ርክብ ንኽትገብሩ ይሕግዘኩም እዩ እዚ ኢልና ቅድሚ ናብ ርክብ ምእታውኩም ክትፈልጥዎ ዝግብአኩም ነገራት ኣለዉ እዚኣቶም እንታይ እዮም ጾታው ርክብ ብሰለስተ መቂልና ክንሪኦ ንኽእል ኢና እዚኣቶም ድማ ቅድሚ ርክብ ኣብ እዋን ርክብና ድሕሪ ርክብ ኢልና ብሰለስተ መቂልና ክንሪኦም ንኽእል ኢና ቅድሚ ርክብ ንብሎም ፎር ፕሌይ ይበሃሉ እዚኦም ድማ ናይ ርክብ ኮንዲሽን ካብ ምፍጣር ስካብ ናይቲ ወዲ ተባዕታይ ብልዕቲ ናብታ ጓል ኣንስተይቲ ብልዕቲ ዝኣትወሉ ዘሎ ግዜ ዘን ግዜ ብምልአን ፎር ፕሌይ ወይ ከዓ ቅድሚ ርክብ ኢልና ንፅውዕኔን ማለት እዩ ስለዝኾነ ነቲ ኮንዲሽን ቅድም ኣቢልና ብዝገለጽናዮ መንገዲ ኣመቻችናዮ ወይ ከዓ ኣዘጋጅናዮ ስለ ፀንሕና ናብ ዓራት ክትከዱን ከለኹም ካኢሉ እቲ ወዲ ኣብ ዓራት ግድም ኢሉ እንተዝፀንሕ ዝበለፀ ይኸውን እታ ጓል ኣንስተይቲ ከተሪኦም ዝግብኣ ኣክሽን ኣለዉ ናይቲ ወዲ ስምዒት ወይ ከዓ ናይ በዓል ገዛኺ ስምዒት መጠን ንምልዓል ዝሕግዙ እዮም ንኣብነት ትገብርዮ ቢጃማ ክኾን ይኽእል እዩ እትገብርዮ ቢጃማ ጡመት ሕዝን ፓንትን ዘይብሉ እንተዝኾን ርቕቕ ዝበለ ዓይነት ቢጃማ ንስምዒት ንምልዓል ኣገዳስቲ እዮም ወይ ከዓ ብጣዕሚ ወሰንቲ እዮም ማለት እዩ ጽቡቓት ቃላት ብምጥቃም እውን ናይ በዓል ገዛኺ ናይ ጾታው ርክብ ድሌት ከተልዕሊ ትኽእል ኢኺ ማለት እዩ እዚ ጥቕሙ እንታይ እዩ ናይ ጾታው ርክብ ድልውነት ንኽህልወኩምን ኣዕጋባይ ዝኾነ ጾታዊ ርክብ ንኽትፍጽሙን ዝሕግዙ እዮም ቀፂሉ ክትገብርኦ ዘለክን ድማ ቀስ እንዳበልኪ ናብቲ ወዲ ምቕራብ እዩ ቅድም ኢለ ከም ዝገለጽክዎ እቲ ወዲ ግድም ኢሉ እንተዝጸንሕ ዝበለጸ ዝተመረጸ ይኸውን ኢልና ነርና ስለዝኾነ ግድም ኢሉ ስለ ዘለውን ኣብ ልዕሊ
በዓል ገዛኺ ኮፍ ክትብል ትኽእል ኢኺ ማለት እዩ እቲ ወዲ ገይርዎ ዘሎ ቀዲመ ከም ዝሓበርኩልኩም ርቕቕ ዝበለ ፓንቲ ዘይብሉ ኣከዳድና ስለ ዝኾነ ናይቲ ወዲ ብልዕቲ ፊል ክትገብርዮ ስለ ትኽእሊ ርክባዊ ድሌትኩም ክውስኽ ይኽእል እዩ ናይቲ ወዲ ብልዕቲ ሬክትስ ካብ ዝገብር ክትሰዓዓሙ ኣለኩም ደቂ ኣንስትዮ ናብ ናይ ጾታዊ ርክብ ስምዒት ንኽኣትዋ ንውሕ ዝበለ ግዜ ስለ ዝወስደለን ነዚ ንምሕፃር እቲ ወዲ ደርቲ ቶክስ ወይ ከዓ ናይ ጾታዊ ርክብ ቃላት ብምዝራብን ክልተ ኢዱ ኣብ እግራ ከባቢ ብምግባርን ንሰውነታ ማሳጅ ብምግባር ናብ ስምዒት ከእትዋ ይኽእል እዩ ናብቲ ካልኣይ ፌዝ ቅድሚ ምእታውኩም እታ ጓል ኣንስተይቲ ክትንካእ ትደልዮ ቦታታት ኣለው እዚኦም ድማ ኣብ እዝና ከባቢ ዘለው ናይ ፀጉራ ክፍሊ ክትንካእ ትደልያ ሓንቲ ጓል ኣንስተይቲ ልስልስ ብዝበለ ዓነኻ ከዓ ክትንካእ ኣለዋ ከምኡውን ውርድ እናበልኩም ኣብቲ ናይ ጥዋ ጫፍ ብፍላይ ብናይ ፀጋማይ ጥዋ ጫፍ በፃብዕትኹም እንዳነንኻእኻእኹም ኣብ ገፃ ዝርአ ስምዒት ከተንብቡ ትኽእል ኢኹም ሓደ ግዜ ደቂ ኣንስትዮ ኣብ ብልዕተን ከባቢ ክንከኣ ደስ ይብለን እዩ ኮይኑ ግን ሓደ ደቂ ኣንስትዮ ድማ ኣብቲ ብልዕተን ከባቢ ክንከኣ ዘይደልያ ደቂ ኣንስትዮ ኣለዋ ኮይኑ ግን ኣብ ሓዳር ትርከባ ደቂ ኣንስትዮ ንበዓል ገዛኺ ኣብ ብልዕቲ ከባቢ እንተንኪእኽዮ ነፀ ናይ ምትእምማንን ፍቕሪ ናይ ምውሳኽ ዓቕሚ ስለ ዘለዎ ኣብ ሓዳር ትርከባ ደቂ ኣንስትዮ ኣብ ብልዕትኽን ከባቢ በዓል ገዛኺ ንኽነኽአኪ ፍቓድ ክትህብዮ ኣለኪ ቀፂሉ ንረኽቦ ፌዝ ከዓ ኣብ እዋን ርክብ ዘሎ ፌዝ እንትኸውን ቅድሚ ናብ ርክብ ምእታውኩም ደቂ ተባዕትዮ ክተረጋግፅዎ ዝግባእ ነገር ኣሎ እንታይ እዩ እዚ ነገር እዚ ዝብል ነገር ክንርኢ ተለና ጓል ኣንስተይቲ ብልዕቲ ምትርካሱ እዩ እታ ጓል ኣንስተይቲ ብልዕቲ ምትርካሱ ንርክብ ድሉ ከም ዝኾነ ወይ ከዓ ንኽቕበል ድሉ ምዃኑ ይገልጸሉ ማለት እዩ ኮይኑ ግን ናይ ራሕሲ ሕፅረት እንተሪኢኹምሉ ኣብቲ ናይ ወዲ ብልዕቲ ቅብኣት ብምልካይ እቲ ዝግበር ጾታዊ ርክብ ኣዕጋባይን እታ ጓል ኣንስተይቲ ምንም ዓይነት ናይ ሕማም ምልክት ንኸይረአያን ናይ ባዕሉ ዝኾነ ኣስተዋፅኦ ኣለዎ እዩ ከምኡውን ኣብ እዋን ርክብ ፖዚሽን ንምቕያር ኣብ ትገብርሉ ግዜ ካብ ዓራት ምጉራድ ኣድላይ ኣይኮነን እዚ ማለት ኣብ ዓራት እናሃለኹም ቀስ ኣቢልኩም ወፂኹም ፖዚሽንኩም ክትቀይሩ ትኽእሉ ኢኹም እቲ ናይ መወዳእታ ፓርትና እንታይ እዩ ዕግበት እዩ ጾታዊ ርክብ ናይ ሓባራዊ ወይ ከዓ ናይ ሓባር ዕግበትን ናይ ሓባር ታሕጓስን ስለ ዝኾነ ንሓባራዊ ዕግበት ናይ ሓባራዊ ፃዕሪ ስለ ዝደሊ ናይ ክልቲኹም ፃዕሪ ኣብ እዋን ርክብ ኣድላይ እዩ ማለት እዩ ስለዚ ደቂ ኣንስትዮ እውን ደቂ ተባዕትዮ እውን ኣብ እዋን ርክብ ሓባራዊ ፃዕሪ ክትገብሩ ኣለኩም ንሓባራዊ ጥቕሚ ማለት እዩ ነዚ ናይ ሎማዓንቲ መደበይ ነዚ ይመስል ነይሩ ካብ ናይ ሎማዓንቲ መደበይ ዝኾነ ነገር ከም ዝሓስኩም ተስፋ ይገብር ሓሳብ ርእይቶኹም ብኮሜንት ሴክሽን ግለጹለይ ሰላምን ጥዕናን ንኹላትና ይቕኒየለይ